ዘሐጉስ ዜና። ስነ ጥበባውያን ኤርትራ ኣብ ኣዳራሽ ማሕበረ ኮም ኤርትራ ማለት ECCC ከተማ ኦክላንድ ካሊፎርኒያ ንሰለስተ መዓልታት ዓቢ ጽምብል ክገብር እዩ። ዕለት ኖቨምበር 11፣ 12፣ 13። ዕላማ ጽምብል ስነ ጥበብን ባህልን ኤርትራ፣ ጥርናፈ ስነ ጥበባውያን ኤርትራ ንመጀመርያ ግዜ ኣብ ሰሜን ኣሜሪካን ኤርትራን ሕጋውነት ለቢሱ ብወግዒ ክወፍር፣ ጽኑዕ ዝምድና ምስ ማሕበረ ኮማት ኤርትራ ክገብር፣ ስነ ጥበብናን ባህልናን ንመጻኢ ወለዶ ምስግጋር፣ ንኣባላት ስነ ጥበባውያን ኤርትራ ዕዉትን ቀጻልን መድረኽ ክኸፍት፣ ጥርናፈ ስነ ጥበባውያን ኤርትራ ኣብ ባይታ ክረጋገጽ ኮይኑ፣ እዚ ሰናይ ተበግሶ ዕላምኡ ንወቅዕ ናይ ኩላህና ኢደ ኢድካ ኢልና ምትሕግጋዝ ከድልየና እዩ። በዚ ቀጺሉ ዘሎ ናይ ትኬት መግዝኢ መርበብ ሓበሬታ ኬድና ትኬት ኣብ በቦታና ኮይንና ክንገዝእ ንላበወኩም። የቐንየልና። ብኸመይ ንሕግዝ እንዲ ዘሎ ኣብቲ መርበብና ወይ ድማ ዌብሳይትና እንድሕር መጺእኩም፣ artistsforeritrea.org እንድሕር መጺእኩም፣ ኢቨንት ትብል ኣላ ሓንቲ ኦፕሽን ኮኾብ ደላታ። ኣብኣ እንድሕር ጠዊቕና እንታይ ኢና ክመጸና? ኣብ ውሑስ ዝኾነ ናይ ትኬት ንገዝኣሉ ቦታ ትመርሓና ማለት እዩ። እዚ ናይ ሰለስተ መዓልታት celebration of arts and culture ቲኬት 30 ኮይኑ ኣብታ ቲኬት እንድሕር ጠዊቕና፣ ብዙሕ ዝበለ ቲኬት ክትገዝኡ ተስፋ ንገብር። ግን ኣትሊስት ብውሕዱ ኩላህና ሓደ ቲኬት፣ ከክልተ ቲኬት፣ ሰለስተ ቲኬት፣ ስጋብ ሓሙሽተ ቲኬት እንድሕር ገዚእና ወይ ዋላ ኣይትሃልዉ ኣብቲ ኢቨንት ከም ገጸ በረከት ንሰብ ክትህቦ ትኽእሉ፣ ነቲ ኦርጋናይዜሽን፣ ነቲ ጥርናፈ መሐገዝታ ክኾኖ፣ 1000 ቲኬት ክንሸይጥ ስለ ንደልደለና ብመርበብ እዚ ትመርጹ ማለት እዩ፣ ክንደይ ቲኬት ከም ትገዝኡ። ሽዑ ኣብ ቸክ ኣውት ክትብሉ ከለኹም ክልተ ምርጫ ኣለኩም። ቅድሚኡ ግን ሓበሬታ ናይ ሽምኩምን ኢሜይልኩምን ምስ ሃብኩም፣ እቲ ቲኬት ብኢሜይልኩም መጽእ፣ ልክዕ ከምዚ ኤርላይንስ ቲኬት ትገዝእዎ ማለት እዩ። ይመጸኩም እሞ መእተዊኹም ክኸውን ይኽእል ወይ ድማ ሰነድኩም ክኸውን ይኽእል ማለት እዩ። ንዕኡ ጌርኩም ፕሌስ ኦርደር ምስ በልና ክልተ ኦፕሽን ኣለና። ሓደ ክረዲት ካርድ ጌርና ክንከፍል ንኽእል ወይ ድማ ፔይፓል ጌርና ክንከፍል። መብዛሕትና ፔይፓል ንመልኮ ስለ ዝኾንና እሞ ድማ ካብ ኤሮጳ እውን ፔይፓል ስለ ዝሰርሕ መሪጽኩም ኣየናይ ከም ዝምቸኣና። ሽዑ ኣብታ ፕሌስ ኦርደር ምስ ኣበልና ነቲ ቲኬት ናብ ኢሜይልኩም ይመጽእ ማለት እዩ።